ሰላም ሰላም ኩብራት ኣሕዋት ሎማ ዓን ድማ ከም ትልሙድ ኮይኑ ሓንቲ ጠቃሚት እያ ዝበልክዋ ቪድዮ ሒዘ ተመልሶኩም ኣለኹ። ቅድሚ ናብቲ ናይ ሎማ ዓንቲ መደብና ምባልና ኣብዚ ዩቱብ መፂና ስማርት ሜድያ ሰኒልና ሰርች ብምግባር ሳብስክራይብ ምግባር ኣይንረስዕ። ቀፂልና ድማ ኣብዚ ቪድዮስ ዝብል ዘሎ ኣቲና ብዙሕ ጠቃሚ ዝበልናዮ ቪድዮታት ኣሎ ኣቲና በብሓደ ክንሪኦ ንኽእል ኢና። እቲ ጠቃሚ ወይ መሃሪ ዝበልናዮ ድማ ሸር ምባል ናብ ፈተውትና ኣይንሕማቕ መታን ምሳና ኮይኖም ክምሃሩ። ካብዚ ቀፂለ ናብቲ ናይ ሎማ ዓንቲ መደብና ክብለኩም ብዛዕባ ሜጋ ትብል ኣፕሊኬሽን ኢና ክንዛረብ። ስያ ኣፕሊኬሽን እዚኣያ ዝሓተትኩም ኒ ሰባት ነርኩም። እዚኣ እንታይ ትጠቕመና እንተልና ኣብ ፎቶ ኣብቲ ኣፕሊኬሽን ክንዕቅብ ንኽእል ማለት እዩ። ኣብ ዝኾነ ዓይነት ቴሌፎን ከፊትና ድማ እቲ ኢሜልናን ፓስፖርትናን ሂብና ከፍታ ንኽእል ማለት እዩ። እቲ ፎቶና ተዓቅበልና ማለት እዩ። እዚኣ ኣብ ፕሌይ ስቶር ኣቲና ሜጋ ኢልና እንተ ፅሒፍና ከምዚ ንሪኣ እዛ ቀዳመይ ዝሰላ ክትመፀልናያ። ድሕሪ እዚ ኣብዚ ኢንስታል ዝብል ክመፀኩም ኢንስታል ብምግባር ኦፐን ክትብለናያ። ኦፐን ድሕሪ ምባል ድማ ከምዚ ንሪኦ ዘለና ክትመፀናያ። ሕጂ ኣካውንቲ ስለ ዘይብልና ጀመርቲ እንተ ደኣ ኮይና ኣብዚ ዓይና ክንሃርም ድሕሪ ምጅማርና ካልእ ግዜ ክንጥቀመላ ከለና ግን ኣብዚ ሃሪምና ኢና በቲ ንህቦ ኢሜልን ፓስፖርትን ክንጥቀም ማለት እዩ። ሎማ ዓንቲ ካብ መጀመርታ ክንሪኣ ኢና። ጀመርቲ እንተ ደኣ ኮይና ኣብዚኣ ንሃርም ማለት እዩ። ድሕሪ እዚ ከምዚ ኢሉ ክመፀልና እዩ። ኣብዚ እቲ ስምና ቀዳማይ ስምና ንጥቀመሉ ንህቦ ፈረስት ኔም ማለት እዩ። ኣብዚ ድማ ላስት ኔም። ኣብዚ ኢሜል ዝብል ዘሎ ኢሜልና ክንህቦ ኣለና። ኣብዚ ድማ ፓስፖርት ንህቦ ማለት እዩ። ኣብዚ ክልተ ፓስፖርት ክልተ ግዜ ሓደ ዓይነት ፓስፖርት ንህቦ። ሕጂ ክንመልኣ ክንጅምር ኢና። ከምዚ ገርና ምስ መላእና ኣብዚ ድማ ኢሜልና ንህቦ። ከምዚ ገርና ትኽክል ስምና ሂብና ንመልኦ ማለት እዩ። ጅመልና ድማ እቲ ዝሰርሕ ንጥቀመሉ ጅመል ክንህቦ ኣለና። ከምዚ ገርና ምስ መላእናዮ ኣብዚ ዋክት ወርድ ወይ ድማ ፓስወርድ ዝብለና ድማ ኣብዚኣን ኣብዛ ታሕቲ ወይትን ሓደ ዓይነት ክንህቦ ኣለና። ኣብዚኣ ዝፅሓፍናዮ ኣብዚኣ ክንደግሞ ኣለና። ካብዚ ብምቕፃል ነዚአን ክልተ ሰንጠረዥ እዚአን ራይት ራይት ክንገብረና ኣለና። ቀፂልና ኣብዚኣ ንሃርም ማለት እዩ። ሕጂ ከምዚ ኢላ ክሳብ ትመፀና ንፅበያ። ካብዚ ወፂና ናብ ጂሜል ናትና ክንከይድና ኣብኡ ሰዲዶምልና ኣለዉ ናብ ጂሜልና ማለት እዩ። ኦኬ ከምዚ ንሪኦ ዘለና ኣብ ጂሜል ሰዲዶምለይ ኣለዉ ማለት እዩ። ኣብዚ ብምህራም ኣብዚኣ ኣካውንት ኣክቲቨረንት ብዘላ ንሃርማ ከምዚ ተመፂና ድማ ኣብዚ ንሃር ማለት ብዚ ክሮም ዝብል ዘሎ። ኦኬ ከምዚ ኢሉ ክመፀልናዩ ኣብዚ እቲ ፓስፖርት እቲ ናትና ፓስፖርት ንህቦ ማለት እዩ። ቀዲምና ክንህቦ ዝፀናሕና ኣብዚ እቲ ትኽክል ኢሜልና እቲ ፓስፖርት ኣቐዲምና ክንህባ ዝፀናሕና ምስ መላእናዮ ኣብዚ ንሃርም ማለት እዩ። ድሕሪ እዚ ከምዚ ሰርች ገይራ ክተእትወናያ ከምዚ ኢላ። ሕጂ ኣብዚ እንተዳ መፂና ኣብዚ ሰለስተ ሕንፃፃስ ዘሎ ተሃሪምና ኣብዚ ኣብዚ ኣለና እቲ ዝወሃበና ዓቕን ማለት እዩ። እቲ ዓቕን ናይ ጂጋባይት ሕጂ 25 ጂጋባይት ተዋሂብና ኣለና ብናፃ 1.4 ኤምቢ ድማ ተጠቂመሉ ኣለኹ ማለት እዩ። እዚ እንተ ደኣ መሊእና ብገንዘብ እዩ። እዚ እኹሉይ ንፎቶ ገለ ግን እዚ እንተ ደኣ መሊእ 25 ጂጋባይት ተጠቂምና ብገንዘብ ኢና ክንጥቀመላ ማለት እዩ። ዘገድሰና እንተኮይኑ ኣብዚ ኣቲና ወርሓዊ ድዩ ዓመታዊ ክንኣቱ ንኽእል ኢና።
ግን አገዳሲ ኮይኑ ይረኸብክዎን ክሳብዚ ዝመልእ ንጥቀመሉ እቲ ኣገዳሲ ኣገዳሲ ዝበልናዮ ፎቶታት ኣብዚ ነቐምጦ ማለት እዩ። ካብዚ ብምቕፃል ከመይ ጌርና ናብዚ ስእልታትና ንምፅኦ እንተዳ ኢልና ኣብዚአን ሰለስተ ኣንፃፃት ምሳረምና ሬታ እዚ ድማ ምርዳእ ከይኣብየና ኣብዚ ዌብሳይት ናይ ክሮም ስለዘለና ኣብቲ ኣፕሊኬሽን ከድና ክንኣቱ ኢና ኣብኡ እቲ መርዳእታ ኣብኡ ይንፅር ማለት እዩ። ኦኬ ናብቲ ኣፕሊኬሽን ተመሊስና ክንኣቱ ኢና ከምዚ ኢላ ክትኣትወልናዮ ማለት እዩ። ድሕርዚ ከመይ ጌርና እቲ ስእልታት ናትና ናብዚ ነምፅኦ ዝብል ድማ ኣብዚ ፕላስ ዘሎ ንሃርም ወይ ድማ ኣብዚኣ ናይ ካሜራ ምልክት ዘላ ማለት እዩ። ከምዚ ጌርና ተሃሪምና እዚ ክንከፍቶ ኣለና መታን ኩሉ ግዜ ዝሰኣልናዮ ኣውቶማቲክ ናብዚ ክመፅእ ኣብዚ ፍቓድ ንህቦ። ኣብዚ ድማ ዝኾነ ቪድዮ ዋላ ክኣቱ ከም ዘለዎ ንኸፍቶ እዚ ማለት እዩ። እዚ ድማ ብዳታ ክትጥቀም ደሊ ካብል ኣሎ ብዳታ ንደሊ እንተኮይና ወላ ብዳታ ከለና ናብዚ ክመሓላለፍ መታን እዚኣ ንኸፍታ ማለት እዩ። ኣብዚኣ መሊስና ንሃርም ኦኬ ዛሕሪ እዚ ኣብዚ ፕላስ ዝብል ዘሎ ብምህራም ኣብዚ ድማ እቲ ዝኾነ በስማት ጌርና ክንፈላለዩ ንደሊ ንኣብነት ናይ ፎቶ ንድሕር ደሊና ኣብዚ መፂና ፎቶ ኢልና ኣብዚ ሴፍ ንብሎ ማለት እዩ። ድሕሪ እዚ ኣብዚ ክመፀልናዩ እቲ ፎቶናትና ኣብዚ ክነቐምጦ ንኽእል ኢና። ኣብዚ ንሪኦ ከለና ከምዚ ይዘውር ኣሎ ማለት እዩ። እቲ ናተይ ኣብ ጋላሪ ዘሎ ናብዚ ከምፅኦ ከመሓላልፎ ማለት እዩ። ከምዚ ክንሪኦ ዘለና ድማ ኣብዚ ፎቶ ዝብል ኣቲና ኣብዚ ፕላስ ምሳረምና ካብቲ ፎቶናትና ኣቲና ክነምፅእ ንኽእል ኢና። ናብዚ ኣብዚ ኣለና ኣብዚ ቅድሚት ዘሎ ኣብዚ ቅድሚት ዘሎ እንተዳ ሃሪምና ከምዚ ጌርና ናብቲ ፎቶታት ናትና ክወስደና እዩ። ከምዚ ገይሩ ናብቲ ፎቶታትና ይወስደና። ካብዚ ድማ ስዘድልየና ከምዚ ጌርና ብምሓዝ ናብቲ እንደልዮ ዘለና ኣፕሊኬሽን ንመሓላልፎ ማለት እዩ። ንኣብነት እዛ ፎቶ እዚኣ እንተዳ ደልየ ኣብዚ መፅአ ራይት ገይረይ ኣለኹ። ኣብዚ ላዕሊ ድማ ኣለና ስለክቲረን ዝብል ማለት እዩ። ኣብኡ ምሳርና ልክዕ ናብዚ ክመፅእ ማለት እዩ። ኣብዚ ፎቶ ዝብል ክመፅእ እዩ። ኣብዚ ስለ ትሰርሕ ዘላ ሕጂ ክመሓላለፍ ኣይከኣለን፣ ግን ኣብዚ ክመፅ እዩ። ድሕሪ እዚ ብምቕፃል ካብዚ ዝተረፈ ቀሲልና ኩሉ በብሓደ ክንሪኦ ንኽእል ኢና። ድሕሪ ግዜ ኮይኑ እንተደኣ ቴሌፎን ቀየርና እቲ ኣፕሊኬሽን ሜጋ ትብል ኣብቲያ ዝቀየርናያ ቴሌፎን ኣውሪድና በቲ ዝሃብናዮ ኣካውንትን ኢሜል እንተደኣ ከፊትናያ እቲ ፎቶታት ኣብዚ ዝፀዓናዮ ይኹን ቪድዮታት ዝኾነ ኣብኡ ክመፀና እዩ። ከምዚ ጌርና ድማ ፎቶታትና ክጠፍአና ኣይክእልን። ሰው ኣጠቃቅማ ናይ ሜጋ እዚኣ ትመስል። ካልእ ድማ ዝኾነ ሓድሽ ነገር እንተሎ ኣብ ኮመንት ፀሓፍለይ ብሓንሳብ ኮይና ክንሪኣ ኢና። ሰሰና እዩ።